ኣብ ዝተፈላለየ መዳያት ተመዝጊቡ ብዘሎ ዓወት ከይተዛነና ንዝበረኸ ውፅኢት ተሳትፎ ህዝብን ኣካላት መንግስትን ክሕይል ኣመሓዳሪ ዞባ ዓንሰባ ኣቶ ጊዮርጊስ ግርማይ ኣብ ዓመታዊ ገምጋም ስራሕቲ ዞባ ጸዊዑ። ኣቶ ጊዮርጊስ ኣስዒቡ፣ ካብ በረኽቲ ጎቦታት ዝወረደ ወሓይዝ ከይገደብካን ንዘሎ ጎላጉል ከየልማዕካን ውሕስነት መግቢ ክረጋገጽ ስለ ዘይከኣል፣ ኣብ ዝሓለፈ ዓመታት ዝተበገሰ ሕርሻዊ ንጥፈታት ቀጻልነቱ ንምውሓስን ንምድንፍዑን ተሳታፍነት ኩሉ ዜጋ ብሓፈሻ፣ ናይ ኣመሓደርቲ ንኡሳን ዞባታት ድማ ብቐንዱ ወሳኒ ምዃኑ ኣስሚሩሉ። ኣብቲ ኣኼባ ብዝቐረበ ጸብጻብ መሰረት፣ ኣብ ንኡሳን ዞባታት ሓመልማሎን ሓጋዝን መቐጸልታ ናይቲ ኣብ 2012 ዝተገብረ ፈተነ ምውህራር ዘራእቲ፣ ኣብ ኣግሮ ኢንዱስትሪ ዒላ በርዒድን ንዞባ ሓመልማሎን ንፈተነ ዝተዘርአ ብልጹግን ፉልን ኣብ ደሓን ደረጃ ከም ዘሎ በሪሁ። ዲጋ ሓሽፈራይ ከምኡ እውን ኣብ ገለብ፣ ባልቃይን ዓዲ ሸኽን ሬሃታት ከም ዝተዛዘማ ዘነጸረ እቲ ጸብጻብ፣ ኣብ ንኡስ ዞባታት ገለብን ሓልሓልን ዝተተኽለ ፈልስታት ኩኽ፣ ሜለን ዘይቲ ኣውሊዕን ጸዲቑ ኣብ ዘተኣማምን ደረጃ ከም ዝርከብ ኣረዲኡ። ኣብ መዳይ ትምህርቲ ድማ 44.5 ሚእታዊት ካብ ጠቕላላ ህዝቢ ዞባ ዓንሰባ መሃይምነት ከም ዘጥፍአ፣ ተሳታፍነት ተምሃሮ ጽቡቕ እኳ እንተሎ፣ ንዓይነታዊ ውጽኢት ግና ክስርሓሉ ከም ዝግባእ፣ ኣብ ዝተፈላለያ ንኡሳን ዞባታት ክሰርሓ ዝጸንሓ ሓደስቲ ኣብያተ ትምህርቲ ምሉእ ብምሉእ ህንጻዊ ስርሓተን ተዛዚሙ ኣብ ምጽፋፍ ከም ዝርከባ ተገሊጹ። ውሑስ ቀረብ ዝስተ ማይ ንምርግጋጽ ብልዕሊ 23 ሚልዮን ናቕፋ ዝተተግበሩ ሓያሎ ፕሮጀክትታት፣ ዓንድታት ሓወሻ፣ ደንበ ዓዲ ጻጋይ፣ ኣሸራ፣ በረከንትያ፣ ደሮቕን ግዝግዛን መስመር ማይ ከም ዝተዘርግሓለን፣ ቀረብ ማይ ከተማ ከረን ንምውሓስ ድማ ዲጋታት ደዓሪት፣ ባልዋን ጥንቁልሓስን ገለ ክስርሓ እንከለዋ፣ ገለ ድማ ኣብ መስርሕ ከም ዝርከባ ተገሊጹ። ኣብ ንኡሳን ዞባታት ሓልሓለ፣ ዒላ በርዒድ፣ ሓጋዝ፣ ዓዲ ተከሌዛንን ሓመልማሎን ልዕሊ 31 ዓድታት ተጠቀምቲ ሓይሊ ኤሌክትሪክ ክኾና ከም ዝኾና፣ ኣብ ዓሪታይ መስመር ተዘርጊሑ ይስርሓሉ ከም ዘሎ፣ ኣብ ዓድታት ገንፈሎም፣ ገለትን ቆርዖበልን ድማ ዓንድታት ንምዝርጋሕ ምድላዋት ከም ዝተጻፈፈ ክብራህ እንከሎ፣ ብዘይካ ንኡሳን ዞባታት ሃበሮ፣ ኣስማጥን ከርከበትን ካልኦት ንኡሳን ዞባታት ኣገልግሎት ተንቀሳቓሲ ቴሌፎን ይረኽባ ከም ዘለዋ፣ ንምሕያሉ ድማ ኣብ መለብሶን ታባ 10ን ሓድሽ ናይ ሞባይል ታወር ተተኺሉ ምህላዉ ተገሊጹ። ኣብ መወዳእታ ተሳተፍቲ ኣብ ሃበሮ ተጀሚሩ ንዘሎ መስኖኣዊ ሕርሻ ባናና ምክትታል ክግበር፣ ፍግረ መሬት ንምክልኻል ንጥፈታት ምግራብ ብሰፊሑ ክካየድ፣ ሩባታት ተጸኒዖም ክግደቡ፣ ከምኡውን ምህርቲ ጸባ ንምዕባይ ብዝሓየለ ክስራሕ ውጥናት ብምሕንጻጽ ትግባረኦም ንኣመሓደርቲ ንኡሳን ዞባታት ሓላፍነት ተዋሂቡ። ዓመተ 2013 ክንፋነዋ ሓደ ሰሙን እዩ ተሪፍዋ ዘሎ። ክንዲ ዝኾነ፣ ሚኒስትርታት፣ ምምሕዳራት፣ ማሕበራትን ትካላት ሃገርና ዝሰዓመ ስራሓት ኣብ ምግምጋምን ውጥናት መጻኢ ኣብ ምሕንጻጽን እዮም ተጸሚዶም ዘለዉ። ወኪል ኤሪና ዞባ ጋሽ ባርካ ጨንፈር ሚኒስትሪ እቲ ዞባ ንዘካየዶ ገምጋማዊ ኣኼባ ኣመልኪቱ ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ኣብ ዞባ ጋሽ ባርካ ኣብ 2013 ኣገልግሎት ጥዕና ንምምሕያሽ ዝተኻየዱ ስራሓት ኣድማዕቲ ብምንባሮም፣ ኣብ ምውጋድ ተመሓላለፍትን ዘይተመሓላለፍትን ሕማማት ርኡይ ምዕባለ ከም እተመዝገበ ሓላፊ ጨንፈር ሚኒስትሪ ጥዕና እቲ ዞባ ዶክተር ልኡል ባንተ ይርጋ ገሊጹ። ዓመታዊ ንጥፈታት እቲ ጨንፈር ንምግምጋም ኣብ ከተማ ባረንቱ ኣብ ዝተኻየደ ኣኼባ ዶክተር ልኡል፣ ዞባ ጋሽ ባርካ ምስ ዘለዎ ስፍሓት ከምኡውን ምስ ክልተ ሃገራት ዝዳወብ ብምዃኑ፣ ተኽእሎ ውሽጣውን ስግረ ዶባውን ለበዳታት ንምግታእን ንምቁጽጻርን ብልዑል ተሳትፎ ህዝብን ምምሕዳራትን ዓበይቲ መደባት ተሰሪዖም ውጽኢታዊ ስራሕ ከም እተሳለጠ ኣብሪሆም። ሕማም ዓሶ ንምክልኻል ንቕሓት ሕብረተሰብ ብምዕባይ ኣብ ተጠቃምነት ላምስያን ምውሓስ ጽሬት ከባብን ዘተኮረ ንጥፈታት ብኣድማዕነት ስለ እተሰላሰለ፣ ብሕማም ዓሶ ዘጋጥም ዝነበረ መጠነ ሞት ኣዝዩ ከም ዘንቆልቆለ ኣብሪሆም። ተሳተፍቲ ኣብ ዘካየድዎ ዘተ፣ ብሰንኪ ሕርስን ጥንስን ዘጋጥም ሞት ኣዴታት ናብ ዝተሓተ ደረጅኡ ንምውራድ ዝካየድ ጻዕሪ ብዝለዓለ ትኹረት ክቕጽል፣ ኣብ ኣፈዋውሳ ሕማም ዓባይ ሰዓል ልዑል ጥንቃቐ ክግበር፣ ዞባ ጋሽ ባርካ ዓሳዊ ብምዃኑ ኣብ ምቁጽጻር ሕማም ዓሶ ዘድሃበ መደባት ብዝሓየለ ክድፍኣሉ ዝብሉን ካልኦትን ርእይቶታት ኣቕሪቦም። ሚኒስተር ጥዕና ኣምና ኑር ሑሴን ኣብ ዘስምዐቶ ቃል፣ ኣብቲ ዞባ ሕማማት ብሓፈሻ ንምውጋድ ክካየድ ዝጸንሐ ንጥፈታት ብኣድማዕነት ብምስልሳሉ፣ ኣብቲ ዞባ ንዝተዋፈሩ ሞያውያን ጥዕና ምስጋና ድሕሪ ምቕራብ፣ ጥዕና ሕብረተሰብ ንምሕላው ቀጻሊ ጻዕርን ምክብኻብን ዘድልዮ ጉዳይ ብምዃኑ፣ ትግሃቶምን ተወፋይነቶምን ክብርኽ ብምዝኽኻር፣ ትሕተ ቅርጺ ጥዕና ንምምሕያሽን ሓደስቲ ክፍልታት ሕክምና ንምትእትታውን ብሰፊሑ ይስራሓሉ ከም ዘሎ ኣረዲኣ። ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓመድ ብግዲኡ፣ ኣገልግሎት ጥዕና እቲ ዞባ ንምምሕያሽ ኣብ ዝካየድ ዘሎ ጻዕሪ፣ ምምሕዳር ዞባ ምስ ኩሎም ኣካላቱ ምትሕብባሩ ክቕጽሎ ምዃኑ ኣረጋጊጹ። ማእከል ሞያዊ ስልጠናታት ሳዋ ኣብ ሻብዓይ ዙርያ መደብ ስልጠና 3682 ተምሃሮ ተቐቢሉ ከምህር ከም ዝጀመረ ዳይረክተር እቲ ማእከል መምህር ተስፋልደት ተኽለ ንኤሪና ሓቢሩ። ብመሰረት ሓበሬታ መምህር ተስፋልደት፣ እቲ ኣብ ማእከል ሞያዊ ስልጠናታት ሳዋ ክወሃብ ጀሚሩ ዘሎ ስልጠና ናይ 2 ዓመት ናይ ሰርቲፊኬት መደብ ኮይኑ፣ 18 ዓውድታት የጠቓልል። ኣብቲ ማእከል ክመሃሩ ዝተመደቡ ካብ ዝተፈላለዩ ኮሌጃት ዝመጹ 70 ሓደስቲ መምህራን፣ ዓቕሞም ብምሕያል ብቑዕ ፍልጠት ንምትሕልላፍ፣ ብቕዓት ተምሃሮ ንምርግጋጽን ዝሕግዞም ስልጠና ከም ዝቐሰሙ እቲ ዝረኸብናዮ ሓበሬታ ኣመልኪቱ። እቲ ብሱፐርቪዥን ማእከል ሞያዊ ስልጠናታት ዝተዋህበ ስልጠና፣ ኣብ ምሕያል ዓቕሚ መምህራን ዝህልዎ ኣበርክቶ ቀሊል ስለ ዘይኮነ፣ ንቐጻሊ እውን ብዝለዓለ ክድፍኣሉ ምዃኑ መምህር ተስፋልደት ኣብሪሁ። ሃማደኤ ጨንፈር ዞባ ደቡብ ውዳቤኡ ብምስፋሕ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ዝተፈላለየ መደባት ከም ዘሰላሰለ ብ19 ታሕሳስ ኣብ ከተማ መንደፈራ ኣብ ዘቃንዖ ገምጋም ገሊጹ። ኣብቲ ኣኼባ ሓላፊት እቲ ጨንፈር ወይዘሮ ኣበራሽ ሃብታይ ኣብ ዘቕረበቶ ጸብጻብ፣ ሃማደኤ ኣብ 2013 ውዳቤታቱ ናብ ርሑቕ ገጠራት ብምስፋሕ ቁጠባዊ ዓቕሚ ደቂ ኣንስትዮ ኣብ ምሕያልን ፖለቲካዊ ንቕሓተን ኣብ ምብራኽን ዘተኮረ ሓያሎ ስርሓት ከም ዝዓመመ ጠቒሳ፣ ብመልክዕ ልቓሕ ዝዘርግሖ ልዕሊ 4 ሚልዮን ናቕፋ ድማ ተጠቀምቲ ኣብ ዝተፈላለየ ዓውድታት ስራሕ ተዋፊረን መነባብሮአን ከመሓይሻ ከም ዝሓገዘን ኣረዲኣ። መንእሰያት ተምሃሮ ኣብ ትምህርተን ዘለወን ተገዳስነትን ኣድማዕነትን ንምሕያል እውን ልዕሊ 400 መጽሓፍቲ ከም እተዓደለ ዝሓበረት ወይዘሮ ኣበራሽ፣ ንደቂ ኣንስትዮ ሞያዊ ስልጠናታት ንምቕሳም ብዝካየድ ስራሕ እውን ኣብ ንኡስ ዞባ መንደፈራ ናይ ኢደ ጥበብ ስልጠናታት ከም እተዋህበ ኣብሪሃ። ብዘይካዚ፣ ማሕበር ምስ ዝተፈላለዩ መሻርኽቲ ብምትሕብባር ኣብ መዳይ ጥዕና፣ ኣብ ምውጋድ ክሸቦ ደቂ ኣንስትዮ፣ ምክልኻል ተመሓላለፍቲ ሕማማት፣ ከምኡ እውን ኣብ ምውሓስ ውልቃውን ከባብያውን ጽሬት ዘተኮረ ጎስጓስ ኣብ 12 ንኡሳን ዞባታት ንልዕሊ 85,000 ኣዴታት ከም ዘካየደን ጽቡቕ ውጽኢት ከም እተረኽቦን ኣብቲ ዝቐረበ ጸብጻብ ተነጺሩ። ኣብ መወዳእታ፣ ተሳተፍቲ ዛጊት ስርሑ ዘይጀመረ ኣብ ሰንዓፈ ዝተሃንጸ መሰልጠኒ ማእከል ደቂ ኣንስትዮ ክሕሰበሉ፣ ኣብ ዓዲ ቀይሕ ኣገልግሎት ኢንተርነት ትህብ ዘላ ትካል ማሕበር ዘድሊ ናውቲ ተማሊኡላ ኣገልግሎታ ክሰፍሕ፣ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ተባሂሉ ዝወሃብ ልቓሕ ኣብ መስርሕ ምዕዳሉ ምድንጓያት ይፍጠር ስለ ዘሎ ኣተኩሮ ክግበረሉ ዝብሉን ካልኦትን ርእይቶታትን ኣቕሪበን። ተቐማጦ ምምሕዳር ከባቢ ሽላሎ ንኡስ ዞባ ላዕላይ ጋሽ ዘለዎም ጸገም ንምፍታሕ ብምትሕብባር ምምሕዳር ዞባ ጋሽ ባርካን መሻርኽቱን ዝዋደድ ዘሎ ፕሮጀክትታት ቀረብ ማይ ክቀላጠፍ ጸዊዖም። እቶም ነበርቲ ኣብ ዝሃብዎ ሓበሬታ፣ በቲ ብልዑል ወጻኢታት ዝስራሓሎም ዘሎ ፕሮጀክት ቀረብ ማይ ኣዝዮም ሕጉሳትን ትስፉዋትን እኳ እንተኾኑ፣ ካብ ዝጅመር ኣስታት 2 ዓመት ኣሕሊፉ ክንሱ ዛጊት ዘይምዝዛሙ ቅሬታኦም ብምግላጽ፣ ነቲ ስራሕ ናይ ምቁጽጻር ሓላፍነት ዘለዎም ኣካላት ምምሕዳር ዞባ ጋሽ ባርካ ቆላሕታ ክገብርሉ ተላብዮም። ካብ ተቐማጦ እቲ ምምሕዳር ከባቢ ኣቶ ባሲሎስ ዘርኣይን ወይዘሮ ጸሃይቱ ካሕሳይን ኣብ ዝሃብዎ ርእይቶ፣ መንግስቲ ኣብቲ ከባቢ ንዘሎ ንሰብን ጥሪትን ዝኸውን ቀረብ ማይ ንምውሓስ መጀመርያ ዲጋ ከም ዝሰርሓሎም፣ ሕጂ ድማ ብጸሓያዊ ጸዓት ዝሰርሕ ቀረብ ማይ ከዋድደሎም ምብጋሱ ሓጎሶም ብምግላጽ፣ እቲ ካብ ዲጋ ተበጊሱ ንውሽጢ ዓዲ ዝኣቱ ፕሮጀክት ቀረብ ማይ ከምቲ ዝጀመሮ ስለ ዘይቀጸለ፣ ነቲ ንነዊሕ ዓመታት ከሸግሮም ዝጸንሐ ሕጽረት ማይ ይቕጽል ከም ዘሎ ጠቒሶም፣ ዝምልከቶ ኣካል ክቀላጠፈሉ መንገዲ ከናዲ ተማሕጺኖም። ኣመሓዳሪ ምምሕዳር ከባቢ ሽላሎ ኣቶ ግርማይ ተኽላይ ብወገኑ፣ እቲ ፕሮጀክት ክዛዘመሉ ዝግባእ ግዜ ብምሕላፉ፣ ሕጂ እውን ከይተዛዘመ ናይ ኣጻምእ ኣዋርሕ ከየርክብ ስግኣቱ ብምግላጽ፣ ዕቱብ ምክትታልን ምቁጽጻርን ክግበር ኣዘኻኺሩ። ኣብ ምምሕዳር ዞባ ጋሽ ባርካ ሓላፊ ጨንፈር ቀረብ ማይ ኣቶ ሃይለ ኣስፋሃ ኣብ ዝሃቦ መብርሂ፣ ፕሮጀክት ሽላሎ ምንጪ ማዩ እታ ብልዕሊ 21 ሚልዮን ናቕፋ ኣብ 2010 ኣብ ከባቢ ዝተሃንጸት ዲጋ መገል ምዃና፣ እቲ ናብ ዓዲ ዘእቱ መስመር ድማ ብ6.5 ሚልዮን ናቕፋ ይሰላሰል ከም ዘሎ ብምብራህ፣ ሻምብቆታት ንምዝርጋሕ ኮነ ዝቀባበል ኣጋንእ ንምህናጽ ድማ ምስ ቅርጺ መሬት ብምዝማድ ግዜ ከም ዝበልዕን ጠቒሱ፣ ተሪፉ ዘሎ ውሑድ ስራሓት ኣብ ሓጺር ግዜ ተወዲኡ፣ ነበርቲ ምምሕዳራት ከባቢ ሽላሎን ዓዲ ጸጸርን ዘለዎም ጸገም ማይ ፍታሕ ክረክብ ምዃኑ ኣነጺሩ። ነበርቲ ንኡስ ዞባ ዓዲ ቀይሕ ኣብ ጽርግያ እግላ ደምሒና ዘድሊ ጽገና ብምክያድ ስሉጥ ኣገልግሎት ንኽረኽቡ ኣብ ምምድማድ ዝተባሕጎገ ቦታታትን ምስራሕ ናይ ውሕጅ መትረባትን ዘተኮረ ዕማም የሰላስሉ ከም ዘለዉ ኣብ ንኡስ ዞባ ዓዲ ቀይሕ ሓላፊ ምክትታል ፕሮጀክትታት ኣቶ እድሪስ ሓሰን ገሊጹ። ኣብቲ ማእቶታዊ ስራሕ ዕለታዊ ልዕሊ 2,000 ጉልበት ሰብ እናተሳተፈ ዛጊት ኣስታት 2,300 ሜትሮ ዛላታትን ኣስታት 8,000 ሜትሮ ከትርታትን ክስራሕ እንከሎ፣ 228 ኪሎ ሜትር ጽርግያ ከም ዝተጸገነ፣ ከምኡ እውን ጎዳጉዲ ብምኹዓት ፈልሲ ከም ዝተኸሉ ኣቶ እድሪስ ብተወሳኺ ሓቢሮም። ነባሪ ምምሕዳር ጋርባናባ ኣቶ ዑስማን ሙሳ ኣብ ዝሃቦ ሓበሬታ፣ እቲ ማእቶት ብልዑል ሱታፌ ህዝቢ ብጽቡቕ ይቕጽል ከም ዘሎ ድሕሪ ምሕባር፣ ብውጽኢቱ ዕጉባት ምዃኖም ኣረዲኦም። ወይዘሮ ፋጥማ ሙሳ ብወገና፣ መስመር ኢግላ ደምሒና ወሰናስኑ ብምትዕርራይ ውሕስነቱ ንምርግጋጽ ህዝቢ ግቡእ ምዃኑ ፈሊጡ ብሓያል ውዳቤ ይሰርሕ ከም ዘሎ ብምሕባር፣ እቲ ዕማም ብዝለዓለ ክቕጽልዎ ምዃኖም ኣብሪሃ።